ኦላ። ኦላ፣ ኦላ። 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 ኦላ ኣብዚ ጽሩይ ደርፋ። ኦላ። ብሪት ዓይኒ፣ ብሪት ዓይኒ፣ ጥራይ ጥዕና እምበሪ። ኦላ፣ ከመይ ቀኒኹም? ቡም ሻቀለቃ። ኣብ ኣስመራ ምስ ቤተሰብ ኩላህና ናብ እንዳ ዓባይና ኢና ንኸይድ ነርና። ዓባይ መንግስተ ሰማያት የዋርሳ ነበረ። ኦልሞስት ካብ ትመውት ዓመት ከማን ኣይመለአትን። ዊንታ እንቋዕ ደሓን መጻእክ ናብ፣ ዊንታ እንቋዕ ደሓን መጻእክ ናብ ገዛይ። ዊንታ? ዊንታ? ባባእታ ኮይንክ ሰሪሕኪ? ባባእታ። እውይ፣ ገለ እስኪ በሊ። ባባ? ትኽእሊ ባባ? ኣይትፈትኒ ንኸይፍትነኪ። ሚለን ሃይሉ ንዓኺ እንታይ እያ? ብኸመይ ትገልጽያ? ሰብ። እወ፣ ሰብ ኢና ብኸመይ ትገልጽያ? ማለት ምሻላ? ከም ሰብ ከም ደራፊት ይፈልጣ፣ ይገልጻ። እወ፣ ደራፊት እያ፣ ተዋሳኢት እያ፣ ኩሉ እያ። ኣይቀዳኒ? ግን ከመይ እያ? ክልተ ፊዮር ጋይስ፣ እንዲያሞ ብሓንቲ ዓቕጥዑኒ። ኣርባዕተ ፍራወር ሞ ፋሚሊ፣ ኣርባዕተ ፍራወር። ያ፣ ትፈትውያ ዶ? ከመይ ኢኺ? ናታ ኣድናቒ ዲኺ? ከመይ ኢኺ? ኢና ንብል ዘለና እምበሪ ሰብ እወ ሰብ ደኣ እንታይ እዩ? እወ፣ ሕጂ ንሰብ እንታይ እስከ፣ ትፈትዎ ነገር ኣሎ፣ ትጸልኦ ነገር ኣሎ። ኣርባዕተ ፍራወር ሙሉና፣ ታብታ ግበሩና ጋይስ እያ። ዝፈትዎ ነገር ኣለዎ፣ ቅሩብ ከምዚ ዝህብ ኣለኒ። እንታይ ግን ይርዳ፣ ሶሪ፣ እንጋር ጸኒነ። ዝነቕፋን ዘብለላን ክስታይ ኣለኒ ምናተ። ዝፈትዎን ዝጸልኦን ነገር ኣለኒ ምሳ። ያ፣ ካብቲ ትፈትውዮ ገለ በልና፣ ካብቲ ትጸልዮ ገለ በልና። ኮንፊደንሳ ስለ ሰብ በቃ ዕጥጥ ዘይብላ ብምዃና ብጣዕሚ እየ ዝፈትዋ። Thank you. Thank you so much. ትጸልላ ነገር ከኒ? ኣንጻር ናታ። ሞር ሓጺር ክትገብር ኮላ ናብ ሓደ ማለተይሲ ናትና ከምኡ ስለ ዘይኮነ ሞር ሓጺር ክትገብር ኮላ እየ ኣይፈትዋን። ክትሽኮር ተኸዲና ቀምሽ ክትበል ወንጀር ወንጀር ጌራ ሳእኒ ኾዮ ክትበል ከምበል ከምበል እናዘፍረ ራንሺ ኩመል ጉላ ጉሎ ከናፍራ ዶልሺ። ተፈላልዮ ምስ በዓል ሓዳር እዩ ነይሩ። ሕጂ ፈልጣ እየ ጽቡቕ ገይረ በቃ ትግርኛ ኣይኮነትን ካልእ ካልእ እታ ናይ ትኽእል። ገዛ ክራይ እንዳ መሻጢት ዝሰማዕኽዋ ትፈልጥያ ዶ ኣነ? እንታይ ናይ ገዛ ክራይ? ሃሳስ ዘረባ ሰሚዐ ነይረ። ኣዲኣስ ኣብ ገዛ ክራይ እንዳተቐመጠት ጓላ እንዳዕበየትላሲ ናብ ኢትዮጵያ ከይዳ ደይ ንሳ ክትመስል ትደሊ ገለ ኢለ ሳምታ መሻጢት ደን ሓሜንኣ ግን በቃ ክስታይ እያ ነይራ። ዋ። ከምዚ ተገዲሰስ ሽዑ ፈትዋ ስለ ዝነበርኩስ መን እያ ገለ ኢለስ ሚለን ሃይሉ ምስ በላስ ብዙሕ ሸለል ኢለ እየ ሓሊፈ። እዋይ፣ እዛ ናይ ኣዲኣ ገለ እኮ ሓቂ ዘረባ ፋሚሊ ናታ ጽቡቅ ገይረ ይፈልጦም እየ። ናይቲ ሰብኣያ ዝነበረ ግን ጽቡቅ ገይረ ይፈልጦም እየ። ኣብኡ ነይራ እያ። ትግርኛ ኣይኮነን ካልእ ካልእ ትኽእል። ኣብቲ ኩሉ ፊልም ክትሰርሕ ከላ እኮ ኖርማል ትግርኛ እያ ትዛረብ ነይራ። ኣይገርመክን? ሕጂ ተዓጺፍቲ ኢትዮጵያ ምስ ከደት። ኖ፣ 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 ኖ። ዋ፣ ኖ፣ ኖ። ገሪሙና ኣሎ። ስምዕኒ፣ ስምዕኒ ሞኒካ፣ ስምዕኒ። ንሳ ናጽነት ኣለዋ ናይ ገዛ ርእሳ። እታ እዚኣ ዘይትገርፈኒ። እታ ናጽነት ናይ ገዛ ርእሳ እኳ እሞ ክህልዋ ከሎ እኳ ትግርኛ ምዝራብ ሓራይ ክትቁልፎ ትኽእል እያ። ነቲ ትግርኛ ከም ድሌታ ክትፍሳሕ ደይ ንሳ ክትመስል ትኽእል እያ። ከምዚ በሊ እንዳበለታ ግን ሲ ከመይ፣ ገለ ክትብል ሲ፣ ዋ፣ ኣብ ደገ ተወሊዱ ዝዓበየ ከማን ከምኡ ትግርኛ ይቆላልፍን። እሞ እታ ዊንታ ናይ ጓልኪ ትግርኛ ንጽር ሞኒ። እታ እዋ፣ ዊንታ ናይ ጓለይ እዋ፣ ንጽር። ኤርትራ ይትፈልጣን እያ ጓለይ፣ ኣብ ኤርትራ ኣይተወለደትን ሕጂ ጓለይ። እዋ። ዕርቃን እናበለት ሲ ጓለይ ትሓይሽ። ዋ፣ ብ10 እዩ ትሓይሽ። ኣነ ገሪምኒ እንድዩ፣ እቲ ካልእ ፊልም ክትሰርሕ ከላ፣ እቲ ሰብ ከኣ ዝገርመኒ ሲ፣ በዓል ወይ ሰብ ደቀይ፣ ብዙሕ ብዙሕ ፊልም ሰሪሓ ነታ ሰብ እዚኣ፣ ኣብኡ ክትሰርሕ ከላ ፐርፌክት ትግርኛ ትዛረብ ነይራ። ሕጂ እንታይ መጺኡ? ኣዲስ ኣበባ ድያ ደላ ዋላ ኣብ ካልእ ዓዲ እኮ ገሪሙኒ። ኣዲስ ኣበባ እንደ 7 ዓመት ገይራ ኣብቲ ኣዲስ ኣበባ፣ ኣብቲ ናይ ኣዲስ ኣበባ ሕጂ በቃ ጽቡቕ ናብራ እያ ምስ ኣምሓሩ እያ ትቐርብ፣ ኤርትራውያን ዝበሃል መሓዙት የብላን። ኣብኡ ሌጋንስ በቃ ጽቡቕ እያ ትነብር፣ በቃ በርቸስቸስ ዝበለ ናብራ። ያ፣ ያ፣ ያ። ኤኒዌይስ፣ ኣስመራ መተዓብይቲ ነይሮም ኸ? ኣስመራ፣ ኦፍ ኮርስ፣ ዋ። መተዓብይቲ? ትራኸቡ ክሳብ ሕጂ? ብኢንተርነት። ሕጂ ዳርጋ እቲ ዝበዝሐ ሰብ ፋሕፋሕ ኢሉ እንድዩ፣ ንራኸብ ኢና። ኣብ ኣስመራ ኣሎ ወይስ ኣብ ቀጻሊ ኣይኮነን። ኣይ፣ ብኢንተርነት እምበር። ኣብ ኣስመራ ኣሎ ወይስ ኣብ ደገ? ዝበዝሑ ወጺኦም እዮም። ወጺኦም እዮም። ይራኸቡ እዮም። ትራኸብ ኢኻ ጥዑም እዩ። ትዝክር ከምዚ ዝሓለፈ እንተ ከምዚ ኸ ኪፍ ኣለዎ ክትዝክሮ ከለኻ። ትዝክሪ? እንታይ ትዝክሪ? መዓት ግዜ ምሃብኒ ክዝክር እየ። ብሓቂ። ንስኽስ? ኣነ ሓንቲ ጓል መተዓብይቲ እያ ደላትኒ፣ ቲቲ ትበሃል። ድፈትዋ መተዓብይተይ ብጣዕሚ ካብ ብንእሽተይ ካብ ቆልዕነትና። ብዙሕ ናይ ምስ ጓል ገለ ደሓን እየ ኣነ። ክሳብ ሕጂ እየ ድብለኪ። ካብ ምስ ጓል ምስ ወዲ ሞር ድሰማማዕ። ኢቨን ካብ ትምህርቲ፣ ዋላ ኣብ ትምህርቲ እኮ፣ ኣብ ትምህርቲ ግን ኣትሊስት ነይረን ኣነ እየን ግሩፕ። ኣትሊስት ሓሙሽተ ገለ ንኸውን። ኣብ ኤሌመንተሪ? ኤሌመንተሪ፣ ኤሌመንተሪ። ኣብ ኤሌመንተሪ ሓሙሽተ ነይረናኒ፣ ኣብ ሰከንዳሪ ከዓ ሓሙሽተ ነይረናኒ። ኣብ ኤሌመንተሪ ዊንታ ኦሽን፣ ሚካል፣ ኣነ፣ ሓንቲ ነይራ ነዋሕ ሰሰን ሰገን ከተጥፋእኒ ኣብዚ ትሪኣሲ። ደሓን ይርዳእ እዩ። ምስ ምንዋሕ ግዜ ከዓ ኩሉ ንክስታይ እዩ ዝኾነካ። ያ፣ ኩሉ ንድሕሪት ክትምለስ ከለኻ ጥዑም እዩ። ኩሉ ኣብ ሰዓት። ካብ ገጠር እንታይ ትፈትዊ? ካብ ገጠር ዝፈትዎ እቲ ናይቲ ገጠር፣ እቲ ናቹራል ነገር፣ ናይቲ ዓዲ፣ እቲ ባህርያዊ ነገር፣ ኩሉ ነገር። ትኽክል። ሓደ። ግሪን ነገሩ። ክስታይ ከዓ፣ እንቋቑሖ ከዓ። ናይ ዓድን ናይ ከተማን ከምዚ ዋላ ጨኑ እዩ ዝፈላለ መስለኒ። እንቋቑሖ? እዎ፣ ኣብ ቅድሚ ኣምላኽ። ብሓቂ በሊ። ኣነ የስተብህለሉ እየ፣ ብእውነት። ከምዚ እንታይ ኮይኑ እንቋቑሖ ናይ ከተማ እዩ? እቶም ብድሕረይ ተሓሚኒ ኣብ ቅድመይ ተትብሉኒ ክንደይ ደስ ምበለኒ ነይሩ። ተሓሚዩ ዝመተ እኮ ኣይረኣናን። ከይሕመ ኢሉ እውን ምንባር ዘቋረጸ ሰብ የለን። ንምንታይ ኢኹም እቲ ሓቂ ካባይ ክትረኽቡ ደይትጽዕሩ? እንደገና እቲ ሕሜታ ምስ ደቂ ሰባት ኮንካ ምንሻው፣ ደይ ሽምካ ምሃብ እንታይ እዩ ክጠቕመኩም? ካብ ሕሜታ ዝመጽእ ለውጢ የለን። ተተኻኢሉኩም መጺኹም ብኣካል ምሕታት ጽቡቕ እዩ። ብድሕረይ ሓሚኹምኒ ግን መብልዒ እንጀራ እዩ። ወይ ቀኒዕኹምለይ ኣለኹም፣ ወይ ከኣ በሊጸኩም ኣለኹም። ከይሕመ ኢለ እሞ ምንባር ኣየቋርጽን እየ። ይቕሬታ፣ ደንጉየካ ምሽ? No, no, that's okay. ዱመይ እንድየ ክሓጽባ ጸኒሐስ፣ ከይተረድኣኒ ግዜ ሰዓት ከይዱ። ኦኬ። ኣደንግያትኒ። ድሙ ኣላትኪ? ፍቕሪ እየ ሽማ። ጽቡቕ። ክፈትዋ መዓት እየ። እወ፣ ጽቡቕ። ንሳ ምፍራቕ እኮ ጽቡቕ። ንስኻ እንስሳ ትፈቱ? ያ፣ ቆልዓ ከለኹስ ከምዚ ንእሽተይ ከልቢ ነይርኒ፣ ፓፒ፣ ፈትዎ መዓት እየ ነይረ። መን ሽማ? ራኪ። እንስሳ ዘይፈቱ ሰብ፣ ሰብ ኮይኑ ይስማዓንን እዩ። ያ፣ ያ። So you are right. ኣነ ኣይርድኣንን እዩ። ከምዚ ምፍቃርን ምፍታውን እንታይ እዩ? ኣፍቂርካ ሕምም ኢልኪ ትፈልጢ ዶ? ሕምም ማለት ከመይ? ብወዲ። በቃ ከምዚ ሙሉእ ሓሳብኪ ንሱ፣ ኣብ ሓሳብኪ ዝርብሸኪ፣ ኣብ ሕልምኺ ዝረኣየኪ። ኦፍ ኮርስ፣ ኣነ ኣብ ዝፈተኽዎ ሰብ ኩሉ ግዜ ከምኡ እየ። ሕጂ ከምዚ እሱ ኢለኪ ከምዚ ፍሉይ ኣፍቂረ ከምዚ ኣጋጢምኒ ገለ ድብሎ ስቶሪ የብለይን። ግን ኣብ ድፈተኽዎ ሰዓት ብጣዕሚ ፈታዊት እየ። ብጣዕሚ። በኺኺ ትፈልጢ? የስ። ብኸመይ? ብሓደ ሓደ ጉዳያት። ብሓቂ ግን ኣብ ሰዓቱ፣ ሕጂ ዘይኮነስ፣ ንድሕሪት እንድሕን ተመሊስና፣ ጓል ከኣ ኩሉ ግዜ ቀዲማ፣ ንኹሉ ነገር ቀዳመይቲ እያ መስለኒ ጓል ኣንስተይቲ። ንኽትፈቱ ቀዳመይቲ እያ። ንኽትበኪ ቀዳመይቲ እያ። ንኽትበኪ ቀዳመይቲ እያ። ምኒን ንኽትብል ቀዳመይቲ እያ። ምኒን ንኽትብል ቀዳመይቲ እያ። ኣብ ኩሉ ቀዳመይቲ። ኣብ ኩሉ ቀዳሞት ኢና። So፣ እወ፣ ኣብ ሰዓቱ ትኽክል። ከምዚ ሓረይ ናይ ምፍቃር ከበልዓልና፣ ደብዳቤ፣ ዋላ ደብዳቤ ግደፍዮ። ቴክስት በቃ ከምዚ ሕምም ኢልኪ በቃ ተዳሊኺ ገለ ጽሒፍኪ ትፈልጢ ዶ? እወ። ዘይትርስዖ ቴክስት ምሽ ኣሎ በቃ ጋሕ ትብለሉ በቃ ገለ። ደይርስዖ ደይኮነ፣ ኣነ ቀዳማይ ነገር ናይ ምርሳዕ ሽግር ኣለኒ። ግን ብንእሽተይ እወ ጽሒፈ ፈልጥ እየ። ትግርኛ ናተይ ሕጂ ኣይስማዕንን። ጽሩይ ኣይኮነን። ኣይ ጽሩይ እዩ፣ ግን ሓቂ ንምዝራብ ከምዚ ሰብ ተዓጽፍዮ ገይሩ እዩ ዝወስዶ። ኣነ ፈልጠኪ እየ፣ ንዓይ ከም ዘይትዓጽፍዮ እፈልጥ እየ። ነቲ ሰብ ግን ብምንታይ ተረድእዮ? ሓንቲ ነገር ክፍትነኪ እየ። ኦኬ። ኣነ ሓተካ፣ ኣነ ዝፍትነኪ። እስኪ ሓንቲ ኖርማል ቃል ተዛረቢ። ዊንታ እንቋዕ ደሓን መጻኺ ናብ ገዛይ እስከ በልኒ። ኣይገድፈክን እየ። እዛ እስኩሉ ሰብ እስኩ እንታይ ክብለኪ ዊንታ? ዊንታ እንቋዕ ደሓን መጻኺ ናብ ገዛይ። እንቋዕ ኣብቅዓና ገለ በልኒ። ዊንታ እንቋዕ ደሓን መጻኺ ናብ ገዛይ። ዊንታ? ዊንታ? ቆልዓ እየ ነይረ። ኣብ ከምኡ ዓይነት ናይ ፍቕሪ ደርፊ ክሳተፍ ኢለ ሓሲበ ኣይፈልጥን እየ። ርኢኒ። ርኢኒ ርእዮ፣ ቆልዓ እየ ነይረ፣ ስእለይ ኣምር። ያ ደዓን ትግርኛ፣ ያ ትግርኛ ከመይ ጌርኩም ትመጣጠርዋ ኣለኹም? ያ መስጣ ከይወርደኩም ኣንታ። ያ ሚሊ። ዋ፣ ከምዚ ስታይል ከይኣኽለና፣ ስባይ እውን ከይኣኽለና፣ ሕጂ ኸ ትግርኛ። እውይ፣ ከመይ ከ ደሓን ዶ? ዋ፣ ቆልዓ እየ ነይረ፣ ርእዩኒ ርእዩ፣ ገለ መለ ከመይ ከይዛረበኒ፣ እዛ ትግርኛ ከመይ ክትመጣጠርያ ኣለኺ? ከምቲ ክትነጥቂ ከለኺ ትስዕስዕያ ከመይ ክትመጣጠርያ ኣለኺ? ያ ከይፍ መዓንዲ፣ ያ መስጣ ኣለዎ ትግርኛ። ዋ፣ ቁሩብ፣ እንታይ እናኸኣልኩም ትጥይቑ? ዋ፣ ከይፍ መዓንዲ፣ ያ ግረፉኒ፣ ያ፣ ዋ፣ ሓደ ክልተ ካልኹም ኣትብሉ። ሚሊ፣ ቁሩብ። ናትኪ ጽብቕቲ ስእሊ ኣብ ሞባይልስ መቐበሊት ክገብራ ደልየ። ስእሊ ኣይፈቱን እየ። ዋ፣ ንምንታይ? እንድሕን ተሳኢለስ፣ ዘዝተሰኣልክዎ ስእሊ ለይቲ ለይቲ ኣብ ሕልመይ እንዳመጸ የሰንብደኒ። ኣ? ከምዚ ናይትሜር ገለ። ዋ። ኩነታተይ ክፈልጥ ምስ በልኩኻስ ፎቶፎቢክ ኢኺ ኢሉኒ ዶክተር። ክንርድአለን ንፈትን። ማለት ቀሊል ኣይኮነን እቲ ዝነበረ ሕቶታት ይኹን ገለ ይኹንሲ ቀልጢፍካ ክከኣል ዝኽእል ነገርስ ኣይኮነን። ብፍላይ እታ እንቋዕ ብደሓን ናብ ገዛይ መጻኺ ትብል ሰንተንስ ኣነ ንባዕለይ ኣብ ገዛ ብዙሕ ግዜ ደጋጊመያ፣ ቀልጢፍካ ትከኣል ኣይኮነትን። ዊንታ እንቋዕ፣ ዊንታ? ዊንታ? በቃ ሕጂ እንድሕር ደኣ ዊንታ ክኢላታ፣ እቲ ዝተረፈ ኸኣ ቀስ ኢላ ትኽእሎ። ክሳብ ዳግማይ ትንሳኤ ድዩ ገለ ፕራክቲስ እንዳገበረት ትጸንሕ። እዚ ኩሉ 7 ዓመት ሙሉእ ሓበሻ ኣብ ዘይትርእየሉ ቦታ፣ ትግርኛ ኣብ ዘይትሰምዐሉ ቦታ፣ ኤርትራዊ ኣብ ዘይትረኽበሉ ቦታ፣ ክንድዚ ዝኣክል ዓመታት ኣሕሊፋሲ፣ እዚ እኳ ንሱ ኮይና፣ ክሳብ ሕጂ በቃ በታ ዘለዋ ዓቕሚ ትጣፋእ ከማን ኣላ። ቋንቋኣ ንኸይተጥፍእ እቲ ትጽዕሮ ዘላ ጻዕርታትስ ቁሩብ ንረደእላ ንሕና ኣሕዋት። ሓቃ እያ፣ በቃ ባኒ ክትረክብ ኣይከኣለትን፣ ተሃስያ እያ እዛ ቆልዓ። ድሓር ተሓዋውሰልና እንድያ ኮይና። ጓል ናብ ኣድጊ ትድይብን እያ ትብል ከኣ ኣብ መንጎ። ባንን ፋፋን ኣድግን ብሓንሳብ ሓዋዊሳቶ። ደሓን እቲ ዕድመ ክኸውን ይኽእል እዩ፣ ግን ደሓን፣ ደሓን ሚሊ ጓልና። ንኺድ ደሓን። ዓባይ መንግስተ ሰማያት የዋርሳ ነበረ። ኦልሞስት ካብ ትሞት ዓመት ከማን ኣይመለአትን። ዋ፣ ኣንቲ ሚሊ ጓለይ፣ ዓባይካ ሞይታትካ ደኣ እሞ፣ እሞ ኸዓ ዓመት ዘይመልአት የስሕቕ ድዩ ደኣ? ከምኡ ዲና ምሂርናኪ? ከምኡ የስሕቕ? ዓሚ ድዩ ገለ ነጊርናኪ? ኣይሰሓቕን እዩ ኢልናኪ። ኣይሰሓቕን ሚሊ ጓለይ። ዓመት ኣይመልአትን ዓባየይ መይታ ኢልካስ ነውሪ እንድዩ። ኣይሰሓቕን። ሕጂ ወይ ትሓዝን ወይ መንግስተ ሰማይ ዋርሳ ወይ ገለ እዩ ዝበሃል። ሚሊ ጓልናሲ ዓሚ ክንደይ ገይራ ነይራ ዕድመ እሞ? 5 ድዩ? ዓመት ወሲኻ ኣላ መስለኒ። 6 ኸውን። ቁሩብ ወላ ሓንቲ ድያ ዘይትፈልጥ ማለት ንምንታይ ኢኹም ኣብ ገዛ ትዓጽውዋ? ባእታ ከመይ ከም ዝኾነ፣ ካልእ ነገር ደረት፣ ኩሉ ነገርስ እንታይ ከም ዝኾነ ማዕረ ዘይትፈልጥ ጌርኩም ኣብ ገዛ ክትዓጽውዋ ነውሪ። ሆላ ሚሊ፣ ሚሊዬ፣ እባክሽ፣ እባክሽ፣ ልለምንሽ፣ ሚሊዬ የኔ ቆንጆ፣ እዛ መልእኽቲ ንዓኺ እንድያ። ብጣዕሚ እንዲና ንፈትወኪ፣ መፍተዊና ምኽንያት ከኣኒ ካባና ማለት እዩ፣ ካብቶም ኤርትራውያንሲ ቁሩብ ፍልይ ዝበለ ኣክሽን ስለ ተርኢ፣ እዚ እውን ሓደ ትዕድልቲ እዩ። በዚ ኣጋጣሚ ክንእደኪ ማለት እዩ። ሓደ ትዕድልቲ እዩ። ካብ ሓንቲ ደቂ ሃገርና ኩልና መብዛሕትኡ ግዜ ጓይላ እንተኾይኑ ካልእ እንተኾይኑ ሓደ ዓይነት ኣክሽን ስለ ነርኢ፣ እታ ናትኪ ግን ካብ ናትና ፍልይ ዝበለ ስለ ዝኾነት ኣብዚ ኣድናቖት ኣለኒ ንዓኺ። ፍሉይ ክእለት እዩ። ግን ሚልየ ዓይነይ እንታይ ኣሎ መሲልካ ሕጂ? ሕጂ ቀስ ኢልና ኢና ክንረዳዳእ። ከም ዝገብሩኺ ዘለዉ ኣብ ሶሻል ሚድያ ዋላ ኣነ እውን ግሪን ገለ መለ ኢለ ነይረ እንዴ፣ ከምኣ ኣይኮነትን ንሳ። ንሳ መላገጺት ምዃና ኣብ ታሕቲ ጽሒፈ ኣለኹ። ባይዘወይ ደቂ ዓበይቲ ንዓ ኣቡይ ዘይኮንኩን ድገብር ዘለኹ። ሕቡሸይ ነዚ ረኺብና ከይኮንና፣ ነዚ ረኺብና ከይኮንና ማለት እዩ። ከይረኸብና እኮ ክንፍሕር ንውዕል ሰብ እንታይ ኣለዎ እንታይ ይርከቦ ኢልናስ ክንፍሕር ንውዕል ሰባት ምዃንናሲ ጽቡቕ ጌርኪ ምሳና ዝዓበኺ ደቂ ጓል ዓድና ኢኺ ሽኮሪና። ሕጂ ቀስ እንዳበልኩ እንደ ሚሊ ዓይነይ እንታይ መሲልኪ? እቲ ጸገም ሕጂ ኣባኺ ጥራሕ ኣይኮነን ኮይንና ዘሎ። እቲ ጸገም ክንደይ ቆልዑ ኣለዋ ቁጺ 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 እንዳበላ ካብ ልዕሊ መዓንጥአን ካብ ታሕቲ መዓንጥአን ስጋብ ሕጂ ትኽ ዘይበላ ቆልዑ ኣለዋ። ከምቲ ናትኪ ክስዕስዓ ማለት እዩ። ስጋብ ሕጂ እቲ ናትኪ ክገብራ ዘይገብርኦ ዘይኣተውኦ ቆልዑ ኣለዋና። እዘን ቆልዑ እዚአን የድልያና እየን። እሱስ ደሓን እዩ፣ ብኣካላትካ ትዋዛወዞ እዩ። በዛ መልሓሰን ግን ከይትሕዝየን ሚሊ ዓይነይ። በዛ መልሓሰን ከይትሕዝልና። ከምኣ ክገብራ ኢለን ሕጂ ቁጽይ ከይብላና እዘን ቆልዑ እዛ ትግርኛ ከይጠፍኣና ኢልና ኢና እምበር ካልእ ጸገም የብልናን። ኣብ ህይወትኪ ከም ድሌትኪ ኣምላኽ ሓንሳብ ኢኻ ትነብር ኣብዛ ምድሪ ሂብካ እሳ እያ ከኣ ነዛ ሶሻል ሚድያ ተጉዕዘኒ ዘላ በዚ ኣጋጣሚ ናተይ ማለት እዩ። ኣምላኽ ድሃበኒ ዕድል ማንም ሰብ ክወስደለይ ፍቓድ ኣይህብን። ንስኺ ከኣ ከምኣ ምዃንኪ ትሕጉስኒ እንዲኺ። ኣብ ህይወትኪ ከም ድሌትኪ ተደሊኺ ዕጽፍጽፍ ኣብልዮ፣ ተደሊኺ ቁጽይጽይ በሊ። እዛ ትግርኛና ግን ግደፍልና። እሳ እሳ እያ ተረዳድኣና ዘላ። ንሕና ኢንተርናሽናል ክንገብራ እንዳሓሰብናስ እስኺ ከተውድቕልና እቲ ሚሊ ዓይነይ። ሕጂ ሚሊ ዓይነይ። ባይዘወይ በዚ ኣጋጣሚ ተራስነኩም እያ ዘላ ደቂ ዓበይቲ እምበር ከምኡ ጌራ ናይ ብሓቂ ትገብሮን እያ። ዋእ ናይ ብሓቂ ኣይኮነትን ትገብሮ ዘላ ከምኡ እቲ ዘረባ እምበር ከተራስነኩም ኢለ እያ። እስኹም ከኣ ስኢልኩም ኣይትራሰኑ። እሳ በቃ ፌመስ ስለ ዝኾነት ክትወድቕ ኣይትደልያን እታ ፌመስ ናታ ክትዕብያ እያ ትደሊ። ስለዚ ካልኣይ ክፋል እውን ክትሰርሓልኩም እያ እመኑኒ እብለኩም ኣለኹ። ሶስ ኢልኩም ኦላ ኣይትበሉ። ስለዚ ሚላ ዓይነይ ተረዳዲእና ኣለና። እዛ ትግርኛና ጥራሕ ኣይትግበርልና፣ ምጥጥ ኣይተብልና እምበር ካልእ ከም ድላይኪ ቀጽልዮ። ሽኮሪና ኢኺ፣ ሞዴል ኢኺ፣ ደስ ትብሊ ኢኺ፣ ጽብቕቲ ኢኺ፣ ትኽእልሉ ኢኺ፣ ቅጹይ ቅጽይ። እዘን ቆልዑ ከይልክማና ግን መልሓሰን ዕጽፍ ከይተብልየን እሳ ጥራሕ ግደፍልና። ሆላ ግሪን ምስ ኮነ ከኣ ብሓንሳብ ዓድና ንከይድ ኢና። ህርፋን ሰኺሮም ከንቁሩ ዓይንኺ ትም ኢለ ዝዕዘብ ኣይ ኣነ እንድየ እስኺ ጼርክዮም ሓሊፍኪ ናይ በልክኒ ተገዲዐ ዘይኢዳ ረኺባ ትብሉ።